ኣብ ፍቕራዊ ዝምድና ኩሉ ግዜ ሓጎስ ካብ ካልእ ሰብ ንደሊ ተኾይንና፣ ኩሉ ግዜ ዝጀመርናዮ ነገር ዝፈሽል ተኾይኑ፣ ኩሉ ግዜ ዝቐረቡና ሰባት ዝርሕቁና ተኾይኖም፣ ዝኾነ ጸገም ከም ዘሎ ምሕሳብ ኣለና። ኩሉ ግዜ ሰባት ክነቕፉና፣ ንሱ'ዩ ከምዚ ጌርኒ፣ ንሳ'ያ ከምዚ ጌራትኒ። ብተደጋጋሚ ብዙሓት ሰባት ከምዚ ዝብሉና ተኾይኖም፣ ገዛእ ርእስና ክንፍትሽ ይግብኣና። ንምንታይ እዮም ሰባት ዝርሕቁኒ? ንምንታይ እየ ምስ ሓደ ሰብ ንነዊሕ ክጸንሕ ዘይክእል? ኢልና ንገዛእ ርእስና ምሕታት ኣለና። ምኽንያቱ ጥዑይ ኣተሓሳስባ ዘይብሉ ሰብ ዝተፈላለዩ ሰባት ይቕይር እምበር፣ ምስ ሓደ ሰብ ምሉእ ሓጎስ ኣይረክብን። እቲ ዘሕለፍናዮ በደል፣ ጉድኣት፣ እንታይ ከም ዘስዕበልና ትፈልጡ ዶ? ትዕግስቲ የስእነና። ሰባት ንእሽተይ ነገር ምስ ዘጉድሉልና፣ በቃ ካብዚ ንላዕሊ ኣይጻወርን'የ፣ ይኣኽለኒ ኢና ንብል። ምዕጋስ ኣይንኽእልን። ይቕሬታ ምባል ብፍጹም ኣይንሓስቦን። ንዓይ ከምዚ ገይሩስ ምሳይ ካልኣይ ግዜ ክነብር ገለ ኢና ንብል። ነዚ እዩ ይቕሬታ ዘይበሃለሉ ጌጋ የለን ዝበሃል። መጀመርያ ናይ ይቕሬታ ልቢ ክህልወና ኣለዎ። ናይ ይቕሬታ ልቢ ንኽህልወና መጀመርታ ኣብ ውሽጥና ዘሎ ሕማቕ ነገር ብዛዕባ ሰባት ከነጽርዮ ኣለና። ዝበደለና ሰብ መጀመርታ ይቕሬታ እንተዘይጌርናሉ፣ ዝኾነ ሰላም ናባና ክመጽእ ኣይክእልን እዩ። ልብና ብጣዕሚ እዩ ዝኸብዶ። ሰባት ናብ ውሽጥና ከነእትዎም ይኸብደና እዩ። ይቕሬታ ዝገብር ልቢ ግን ፈቃር ሰብ እዩ። ንኻልኦት ምቕባል፣ ንኻልኦት ይቕሬታ ምባል ይኽእል እዩ። ንኻልኦት ዕድል ምሃብ ይኽእል እዩ። ስለዚ ይቕሬታ ምባል ተዘይከኣልና፣ ትዕግስቲ ተዘይብልና፣ ንነገራት ምሕላፉ ጉልበት ተዘይብልና፣ ብፍጹም ናብ ፍቕራዊ ርክብ ክንኣቱ የብልናን። ሓንቲ ጓል ኣንስተይቲ ኣብ ውሽጢ 4 ወርሒ ዘይኣክል ሓዳራ ዝፈረሳ ክትዛረብ እንከላ፣ ባዕላ ቀለቤት ዓዲጋ፣ ባዕላ ድግስ ጌራ ከም ዝተመርዓወት እያ ትዛረብ። ብድሕሪኡ ግን 4 ወርሒ ጸኒሖም ተፈላልዮም። እዚ ኩሉ ዝገበርኩሉ ምኽንያት ባዶነት ስለ ዝስምዓኒ ዝነበረ እያ ትብል። ምስ ኣቦኣ ኣይዓበየትን፣ ኣዲኣ ድማ ሕማቕ ህይወት ዝነበራ እያ። መስተ ትሰቲ፣ ሕማቕ ቃላት ትዛረባ ነይራ። ናይ ኣዲኣ ህይወት ሕማቕ ኣብነት እዩ ኣርእይዋ። ጥዑይ መገዲ ኣየርኣየታን። ድኽምቲ ኮይና እያ ዓብያ። ተሴራ እያ ዓብያ። ህይወታ ድማ ባዶ እዩ ነይሩ። ዝፈትዋ ሰብ ንምርካብ፣ ምስኣ ዝኸውን ሰብ ክትደሊ ክትብል፣ ባዕላ ቀለቤት ገዚኣ፣ ባዕላ ነቲ ድግስ ሸፊና እያ ተመርዕያ። ይገርም ምሽ? እንታይ ዓይነት ወዲ ምዃኑ ንዓይ ንባዕለይ ሕቶ ኮይኑኒ ኣሎ። እዚ ኩሉ ነገር ክትገብር ንሱ ዋላ ሓደ ሓገዝ ከይገበረ እዩ ሰብኣያ ኮይኑ። እዚ ንምንታይ ይመስለኩም? ናቱ ፍቕሪ፣ ናቱ ብርትዐ፣ ናቱ መንነት ብፍጹም ኣይረኣየትን። ነቲ ናታ ባዶ ነገር ንምምላእ ጥራይ እያ ትፍትን ነይራ። እዚ ሰብ እዚ በዓል ቤት ክኸውን ኣይኮነን፣ ቦይፍሬንድ ክኸውን ከማን ዘይክእል ሰብ እዩ። ብርቱዕ ኣይኮነን፣ ናይ ሰብኣይ ነገር የብሉን፣ ሞራል የብሉን። እዚ ኩሉ እንዳገበረት ስቕ ኢሉ እንዳረኣያ፣ ድሕሪ 4 ወርሒ ናይ ብሓቂ ፍቕሪ ስለ ዘይነበሮም ተፈላልዮም። እዛ ጓል እዚኣ እዚ ኩሉ ዝገበረቶ ዝዓበየትሉ ኩነታትን መንገድን እዩ። ኮፍ ኢላ ተሓሲባ ግን ዘሕለፈቶ ህይወት ነዚ ሕጂ ዝፈረሰ ሓዳር ወይ ባዶ ዝኾነ ህይወት ምኽንያት ኮይኖም እዮም። ከም ትፍቶ ኣይመስላን እዩ፣ ከም ትድለይ ኣይመስላን እዩ። ስለዚ ባዕላ ንትፈትዎ ሰብ ናብ ገዛእ ርእሳ ምስሓባ ሓዳራ ባዕላ ክትምስርት እዩ ነይሩ ድሌታ። እዚ ግን ትኽክል ኣይኮነን። መጀመርያ ገዛእ ርእስና ከይሰራሕና ገዛ ምስራሕ ወይ ሓዳር ምምስራት ኣይንኽእልን ኢና። ይፈርስ እዩ። መንነትና እዩ ሓዳር ዝሰርሕ እምበር እቲ ዝሰራሕናዮ ቤት ኣይኮነን። ብኣኽብሮት ንሓዳር ከይተሓተተት ቆልዓ ንምውላድ ትሰማማዕ ጓል ውሽጣ ባዶ ዝኾነት ጓል እያ። ገለ ሰብ ትደሊ። ነዚ እዩ ቀልጢፍና ሓጺር ሓሳብ ንሓስብ። መጀመርያ ነቲ ኣብ ውሽጥና ዘሎ ሕማም ሰኣን ምስማዕና፣ ሰኣን ምሕካምና እዩ ዝመጽእ። ዝኾነ መንነት ብፍቕራዊ ርክብን ብሓዳርን ኣይመልእን እዩ። መጀመርያ ነቲ ዝጎደለ ነገር እዩ ዝደሊ። መጀመርያ ነዚ ጎደሎ እዚ ገዛእ ርእስና ኢና ክንመልኦ ዘለና። ብፍጹም ካብ ሰባት ክንጽበ የብልናን። ንሳቶም ኣይመልኡልናን እዮም። ምስ ዝተፈላለያ ኣዋልድ ብምድቃስ ዝሕጎስ ወዲ ወይ ድማ ስብእነት ዝስምዖ፣ እዚ ሰብ እዚ ባዶ ዝኾነ ህይወት ዘለዎ እዩ። ንርእሰ ምትእምማኑ ንምምላእ ዝጽዕር ግን ከኣ ክሳብ ሕጂ ዘይመልኦ ዓይነት ሰብ እዩ። ርእሰ ምትእምማን ወይ ድማ ስብእነት ንኽትፍቶ፣ ንኽትረኣይ፣ ምሉእነት ወይ ፍጹምነት ዝርከቦ ተራ ዝኾነ ነገር ብምግባር ኣይኮነን። መጀመርያ ግን እንምልኣሉ መንገዲ፣ ነስተኻኽለሉ መንገዲ ኮፍ ኢልና ተዘይሓሰብና፣ ሰባት ጥራይ ኢና ንመስል። ነቲ ብደገ ዝረአ ነገር ጥራይ ንምግባር ንጅምር። ግን እዚ ህይወትና ኣየስተኻኽሎን እዩ። ምስ ዝተፈላለያ ኣዋልድ ዝዘውር ወዲ ኣዋልድ ንኽኣምን ይጽገም እዩ። ምኽንያቱ እተን ምስኡ ዝኾና ኣዋልድ ሪኡ ኩለን ኣዋልድ ከምኡ ኮይነን እየን ዝስምዖ። ገዛእ ርእስና እንዳዋረድና ህይወትና እንዳርሳሕና ኢና ንነብር። ብድሕሪ እዚ ኩሉ ግና ዕድል ጌርና ጥዑያት ሰባት ናብ ህይወትና ምስ ዝመጹ ምፍላይን ምርግጋጽን ስለ ዘይንኽእል ንኹሉ ብሓደ ዓይኒ ስለ ንሪኦ ኣብ ኢድና ዘሎ ቁም ነገረኛ ሰብ ንኸስር። ገዛእ ርእስና ቁም ነገር ምርኣይ ስለ ዝኸብደና ህይወትና ተራ ይኸውን። ቅኑዕ ብርቱዕ ኣቦ ኣብነት ዝኸውን፣ መንገዱ ብቕንዕና ዝመርሕ፣ ብምኽሪ ብፍልጠት ንደቁ ዝሕግዝ ኣቦ፣ እቶም ዝዓብዩ ደቁ ድማ ናብ ሞራል ዘለዎም መንእሰያት እዮም ዝኾኑ። መብዛሕትኦም ንደቂ ኣንስትዮ ዘደናግሩ፣ ዝኽሕዱ፣ ዝሃስዩ ደቂ ተባዕትዮ ካብ ከምዚኦም ዘይኮኑ ዓይነት ኣቦታት ዝመጹ እዮም። ምኽንያቱ ኣቦኡ ነቲ መንገዲ ኣየርኣዮን። ሓያል ቅኑዕ ኣቦ ሓያልን ቅኑዕን ውላድ ከዕቢ ይኽእል እዩ። ብርቱዕ ኣእምሮ ክፈጥር ይኽእል እዩ። መንገዲ ተዘየርኣዮ ግን እቲ ዝኸዶ ህይወት ናይ ሰባት ዳረኣየ እዩ ዝኸይድ። ትኽክለኛ ብዝመሰሎን ተፈታዊ ክገብረኒ እዩ ብዝበሎ መንገዲ እዩ ዝጓዓዝ። ደሓር ግን ክሳብ መንነቱ ዝስእን እዩ ዝኸውን። ናብ ሓደ ወዲ ንኽትፋለጥ ኣካላታ ከም መሳሓቢ ትጥቀመሉ ጓል፣ መልክዓን ኣካላታን ርእዩ ንኽቐርባ ትጽዕር ጓል፣ ብርግጽ ናይ ኣይፍቶን እየ ኣይድለይን እየ ዝብል ጸገም ዝተጠቕዐት ጓል እያ። ምኽንያቱ ወላ ሓደ ዝረአ የብለይን ኢላ ስለ ትሓስብ ኣካላተይ ጥራይ እዩ ዘለኒ እንዳበለት እያ። መንነት ዘለዋ ብርትዕቲ ጓል ብፍጹም ኣካላታ ተኣማሚና ናብ ወዲ ኣይትቐርብን እያ። መንነቱ ሪኣ ፈቲሻ እንታይ ዓይነት ሰብ እዩ፣ የኹርዓኒ ድዩ፣ ይሕልወኒ ድዩ፣ ይንከባኸበኒ ድዩ ኢላ ሓቲታ እያ ትቐርብ እምበር ብመልክዓ ብኣካላታ ተኣማሚና ብፍጹም ኣይትቐርብን እያ። ኣብ ፍቕራዊ ርክብ ወይ ሓዳር ክልተ ሰባት ሓደ ዝኾኑ መጀመርያ ክልቲኦም ሙሉኣት ሰባት ምስ ዝኾኑ እዩ። ብዙሓት ዳተሸገሩ ዘለዉ ሓደን ፈረቓን ስለ ዝኾኑ እዮም። ምኽንያቱ እቲ ሓደ ጥዑይ ኣተሓሳስባ ዘለዎ ግን እቲ ሓደ ድማ ዝጎደሎ ብዙሕ ነገር እንተሎ ብሓንሳብ ንምንባር ብዙሕ እዮም ዝሽገሩ። ሓዳርና ኣጽኒዕና ክንሕዝ ዘይንኽእል ንኸውን። እዚ ንምንታይ ይመስለኩም? መጀመርያ ገዛእ ርእስና ስለ ዘይሓከምና ኢና። ክልተ ሰባት እዮም ሓደ ገዛ ክምስርቱ ዝኽእሉ እምበር ሓደን ፈረቓን ኮይንና ምንባር ኣይንኽእልን። ሓጎስ ክንረክብ ኣይንኽእልን። ጥዕና ዘለዎ ሓዳር እውን ኣይህልወናን። ዝኾነ ዝጎደለ መንነት ዘለዎ ሰብ ብዝተፈላለየ መንገዲ ክሓብኦ እዩ ዝፍትን። ትኽክለኛ ምኽንያት ፈሊጥና ትኽክለኛ መፍትሒ ተዘይወሲድና ኩሉ ግዜ ገዛእ ርእስና ኢና ንሓብእ። ብመስተ ንሓብኦ፣ ብወልፊ ንሓብኦ፣ ኣብ መንጎ ሰባት ብምዃን ጥራይ ጥዑያት ከም ዝኾንና ክስምዓና ንሕባእ ኢና። ሕማምና ብዝተፈላለየ መንገዲ ምሕባእ ንሕማቕ ፍቕራዊ ዝምድና፣ ንዝኸፍአ ጉድኣትን ንዝተባላሸወ ህይወትን የቃልዓና። ዝኾነ ይኹን ፈተና ወይ ጌጋ ውሳነ ክንገጥም ከለና ሰላም ንስእን ኢና፣ ዓቕሚ ድማ ይሓጽረና። ሽዑኡ ነቲ ጸገም ንኸይንዝክሮ ኣብ መስተ ንኣቱ ወይ ድማ ኣብ ወልፊ ንኣቱ። ኣብዚ እዋን እዚ ዝኾነ ሕቶ ይለዓል፣ ብኸመይ እየ ካብዚ ዝወጽእ? ግን ከኣ ንሕባእ፣ ስጉምቲ ከይንወስድ ንፈርሕ። በዚ ኩሉ ነገር ሓሊፍኩም ናብ ሕማቕ ህይወት መመሊስኩም እንዳምራሕኩም ገዛእ ርእስኻ ብምጽላእ ብሓዘን ኣብ ከቢድ ስምዒት ኮይንኩም ሓደ ነገር ዘክሩ፣ እቲ ዝፈጠረኩም ኣይሓድገኩምን እዩ። ዋጋኺ ዋጋኻ ክትርዳእ ኢኻ። ሽዑ እዚኣ እያ ነይራ እታ መንገዲ። ነዛ መንገዲ እዚኣ ሰኣን ምርካብ እዩ እዚ ኩሉ ሰብ ክሳብ ገዛእ ትንፋሱ ዘጥፍእ ማለት እዩ ኢልካ ትሓስብ እሞ ሓድሽ መንነት ትቕበል፣ ንሰባት ክትሕግዝ ድማ ትጅምር።